ሎሚ ዕዱም ጋሻና መምህር ሳምሶም ሰሎሙን ድቢ እዩ ክኸውን። መምህር ሳምሶም ሰሎሙን ኣብዚ ሕጂ እዋን ኣብ ንኡስ ዞባ ደቡባዊ ምዕራብ ሓላፊ ባህልን ስፖርትን ጥዕናን ብምዃን እዩ ዝሰርሕ ዘሎ። ንሎሚ እውን ብምኽንያት እዚ ክቡር ኣውደ ኣመት በዓለ ቅዱስ ዮሃንስ፣ ከምኡ እውን ብምኽንያት ዒድ መውሊድ ኣነቢ ዕዱም ጋሻና ጌርና ኣለና። ንምሉእ ምክታሉ ምሳና ሓቢርኩም ክትጸንሑ ዕድሜና እዩ። ሕራይ መምህር ሳምሶም ሰሎሙን ድቢ፣ እንቋዕ ናብዚ ክቡር በዓል ብሰላም ኣብቅዓና። እንቋዕ ከዓ ደሓን መጻኻ። እንቋዕ ብደሓን ጸናሕኩም። መጀመርያ እንቋዕ ነዚ በዓል ቅዱስ ዮሃንስ ብሰላም ኣሕሊፉ ብጽሓና። ጽቡቕ። ትማሊ በዓል ኣሕሊፍና፣ ሎሚ እውን ኣብ ጽባሕ ኣውደ ኣመት ኢና። ትሕዝቶታት መደብ ማእገር ብምኽንያት እዚ ክቡር በዓል ኣዳሊናዮ ዘለና ትሕዝቶታት ነዚ ዝወፈናዮ ክኸውን እሞ፣ ሕራይ እስከ ሳምሶም፣ ኣውደ ኣመት ከመይ ሓሊፉ ወይ ከመይ ይሓልፍ ኣሎ? ኣውደ ኣመት ብጣዕሚ ጽቡቕ እዩ ዝሓልፍ ዘሎ። እዚ ኣውደ ኣመት እዚ ንዓይ ብሉጽ ኮይኑ ዝስምዓኒ፣ ንኹሉ ህዝቢ ኤርትራ ከዓ ዮሃና ይብሎ፣ እንቋዕ ርሑስ በዓል ሓድሽ ዓመት፣ ከምኡ እውን ነዚ ኣኽቢሩ፣ ዕድመ ኣኽቢሩ ዝጸውዓኒ ሚኒስትሪ ዜና የመስግን። ጽቡቕ። ሕራይ ሳሚ፣ መቸም ከም ዝርእየካ ዘለኹ ማዕሪግካ፣ ንስኻን ባድላኻን ክራባታኻን ከምኡ ድማ ጽቡቕቲ ባርኔጣ ጌርካ ኢኻ መጺኻ። ኣውደ ኣመት ከምኡ ዲኻ ሓሊፍካዮ? እዋ፣ ኣውደ ኣመት ምስ ደቀይ ከምዚ ገይረ የሕሊፈዮ። ጽቡቕ። እዚ ዝወዓልክዎ ከዓ ከመስግን ኢለ ከዓ ንዑ ገይረ መጺአ ኣለኹ ናብዚ። እሞ ነዚ ተዓዛቢና ሲ ከመይ ተቐምቂሙ ዝብል ሓሳብ ክህልዎም ይኽእል እሞ፣ እቲ ዝተቐምቀምካሉ ከዓ ንሕና ክንሪኦ እስከ። ንዓይነት ኣቀማቕማ ከመይ ድመስል ባርኔጣ ክፍት ኣቢልካ ከተርእየና። ኣነ እዚ ኣቀማቕማ እዚ ጨጉረይ በይን ኣጋጣሚ ተመሊጠ እየ ዘለኹ። ንኽብሪ እዚ በዓል ኢለ ዘምጻእክዎ እዩ እዚ። ስለዚ ተመሊጠ እየ ዘለኹ። ብከምዚ ናተይ ኣቀራርሳ፣ በዚ ከምዚ እየ ዝኸይድ። ነቲ ግርማ በዓል ናይቲ በዓል ግን ናይ ኣቦታትና እዚ ባርኔጣ እዚ ገይረ እየ መጺአ ማለት እዩ። ስለዚ ሕጂ እንዳቐምቀማይ ክትከይድ ከለኻ ክቕምቀም ኢልካ ዲኻ ትኸይድ ወላስ ክላጸ ኢልካ ኢኻ ትኸይድ? ኣነስ ክላጸ ኢለ እየ ዝኸይድ። ክቕምቀም ደኣ ኣበይ ከምጽእ? እዛ ቤት በቆለ ጨጉረይ። እንታይ ኣሎ ዝሰማዕክዎ ድቢ? ሓደ ቀምቀማይካ ዝበለኒ እዩ። ብዛዕባኻ ኣብ ዝሓተትኩሉ ክትላጸ ኣብ ትኸደሉ ናብ እንዳ ቀምቃማይ ትድቅስ። ቀጻሊ ኢኻ ትድቅስ እዩ ዝብለካ እሞ፣ ከመይ እያ እዚኣ እስከ ብዛዕባ እዚኣ? ክትላጸ ከለኻስ ትድቅስ ኢኻ? እቲ ቀምቃማይ ብጣዕሚ ሓያል እዩ፣ እቲ ዝቕምቅመኒ ንዓይ። ኣብቲ ማሳጃር ግዲ ኮይኑ ንዓይ ከምዚ የፍዝዘኒ እቲ ናቱ ክቕምቅመኒ ከሎ። ብጣዕሚ ተኣሽሙ ሓያል ቀምቃማይ እዩ። ኣመሳሲሉ ኩሉ ኣብ ሰሙን ሓንሳእ ይቕምቀም ማለት እዩ። ኣብ ሸውዓተ መዓልቲ፣ ሻብዐይቲ መዓልቲ ኩሉ ግዜ ከከይደ ይቕምቀም። ይቕምቀም ባይትብል ይላጸ ዶ? ይላጸ፣ ይላጸ ማለት እየ። ስለዚ ክድቅስ ዘገደደኒ ሲ እቲ ናይ ኢዱ ማሳጃር እዩ ትመስለኒ ከማን ትወዲ። ጽቡቕ። ሕራይ ድቢ፣ ልዕልታ ስምካ በታ ቅጽል ሳጓኻ ድቢ ኢኻ ትፍለጥ። ድቢ ክበሃል እንከሎ መቸም ስፖርት እዩ ዝቕጀለካ። ስፖርት ክንብል ከለና ድማ ኣብ ቅድድም ብሽክለታ ከምኡ ድማ ኣብ ኩዕሶ እግሪ እዩ። ድቢ ከም ደጋፊ እንዲኻ ትፍለጥ፣ ሓደ ካብቶም ዕሉላት ደገፍቲ። መዓስ ኢኻ ከም ቲፎዞ ወይ ከም ደጋፊ ኾንካ ናብ ስፖርት ዓለም ተጸንቢርካ? ኣነ መጀመርያ ኣብ ዝተፈላለየ ናይ ምምሕዳራት ናይ ኣብያተ ትምህርቲ ኣብ ኢተገመነ ናብ ዝበሃል ቤት ትምህርቲ ኣብ ኤለመንታሪ ከለና ንጻወት ነርና ኩዕሶ እግሪ። ብድሕሪኡ ኣብ ግዜ ናይ መግዛእቲ ምስ መጸ፣ ማለት ናይ ደርጊ ምስ መጸ እውን ብምምሕዳር ብቀበሌታት ንጻወት ነርና። ካብቶም ዝጻወቱ ዝነበሩ ምሳና ግን ዓበይቲ ኣሕዋትና ማለት እዮም፣ ከም በዓል ኢሳያስ ነጋሽ፣ ዮሴፍ ተኽለ፣ ተስፋልደት ግርማይ ኣጭር፣ ዮሴፍ ኣከት፣ እዚኦም ኣብ ሞለቲ፣ ተስፋልደት ኣብ ዳህላክ፣ ከምኡውን ዮሴፍ ኣከት ኣብ ዙላ ኣትዮም ንዖም ክሪኤ ዝኸይድ ነይረ ናብ ቸሮ። መጨረሻ ግን ኣብ ቸሮ ዝኸድኩሉ ግዜ ብ1983 ካብ ቀዳማይ ዲቪዥን ሰጊራ፣ ናብ ቀዳማይ ዲቪዥን ሰጊራ ኣስመራ ሞለቲ ማለት እያ። ኣብቲ ሽዑ ግዜ ደገፍቲ ናይዞም ጋንታና በዓል ዮሴፍ ተኽለን ኢሳያስ ነጋሽን ኢዮብ ሃንስ ዝበሃሉ ነይሮም። እሶም ደገፍትና ምሳና እዮም ኣብ መሲ ማይ ፈሰሲ ኣብ ቀበሌ 04 ንበሃል ኣብ ገዛ ካንሻ። ኣብኡ ብሓንሳእ ስለ ዝነበርና ናቶም ደገፍቲ ኮይነ ማለት እየ። እታ ዝኸድኩላ ግዜ ግን ምስ ቀይሕ ባሕሪ ነይሮም። ቀይሕ ባሕሪ 75 ካብ ሚእቲ ናይቲ ደገፍ ደገፍቲ ነይሮም ኣነ ቀይሕ ባሕሪ። ሞለቲ ግን ወላ ሓደ ዝድግፋ የለን። እታ ክብል ኢለ ሽዑ ካብኣ እኒኦ ደጋፊኣ ኮይነ ብኣ ክፍለጥ ማለት እዩ። ናብ ሞለቲ ተጸንቢርካ ማለት እዩ። ናብ ሞለቲ ተጸንቢረ። እዚ ሕጂ ኣብ 83። ድቢ ሓንቲ ካብተን መለለየትካ ዝኾነት ኣብ ቅድድም ብሽክለታ ይኹን ኣብ ኩዕሶ እግሪ እታ ኮድ ናትካ ፊስካ እያ። እዛ ፊስካ እንታይ እታ ምስጢራ ወይ እቲ ናታ ኮድ እንታይ እዩ? ቅድሚኡ ግን ቅድሚ ናብታ ምስጢር ምሕላፍና እስከ እታ ፊስካ ክተስምዓና። ኦኬ፣ ፊስካ ኣብ ኣላ ድያ ዋላ ተረሲዓ እያ? ኣብ ብሽክለታ ዝጥቀመሉ ዝነበርኩ ፊስካ ኣለኒ። እሱ ንብሽክለታ ንዘበላሸው፣ ብትኽክል ብሽክለታ ንዘበላሸውን ብሽክለታ ንዘይ ከይባላሸው ሸበበ ንኸብሎም ክልተ ዓይነት ፊሳ ጥቀም ነይራ ማለት እዩ። እቶም ተፃወትቲ ሕጂ ይርድእዋ ድዮም ነዚኣ? እወ፣ እቶም ናትና ብስርዓት ይርድእዋ። ክልተ ዳብል ፊስካ እንድሕር ገይረሎም ብሽክለታ ባላሽ ማለት እዩ ኣሎ እቲ። ንኣብነት እስከ ሕጂ ከመይ እዛ ዳብል? ንኣብነት እዚ ድሕሪ ኢለ ክልተ ዳብል ድሕሪ ገይረ እዚኣ ብሽክለታ ደባላሽዎ ኣሎ ማለት እዩ። ኩሎም ንቕድሚት ይወፁ። እቶም ጎየይቲ ማለት እቶም ተቐዳደምቲ ማለት እዮም። ድሕሪ ሓንቲ ፊስካ ገይረሎም ሕጂ እቶም ካልኦት ብሽክለታ ባላሽሎም ገልጠምጠም ይብሉ። ንፅል ፊስካ። ንፅል ሓንቲ ድሕሪ ኢለ ሓንቲ ታች ምገብሩ ነይሮም። ስለዚ ክልተ ኮድ ነይርና ናቶም ክሱ ብሽክለታ እንተ ባላሾም ማለት እዮም። ሕጂ ምጥንቃቕ ኣብ ጥንቃቐ ከም ዘለዉ ታች ምገብሩ። ስለዚ ብሽክለታ እንድሕር ኣባላሾም ናይ ኣንጻር ጋንታ ብሽክለታ እንተ ክልተ ተገይረሎም ኩሎም በብዘለዎም እዮም ዝወፁ ሽዑ። ሓንቲ ድሕር ፊስካ ገይረ ግን ደሓን ኣለና፣ ኣብ ትክክል ከም ዘለና ኢልና ተረዳዲእና ቅድሚ እቲ ብድሮ እቲ ውድድር ተረዳዲእና ናብቲ ማለት እዩ። እዛ ናይ ሕጂ ፊስካስ ጉድል ዶ ኢላሃኒ ሓቀይ? ቁሩብ ዘና ስናኒ ናይ ቅድሚት ከይደን። ከይደን ስለ ዘለዋ እምበር፣ ፊስካ ጽቡቅ እያ ነይራ ስጋ ሕጂ። ስለዚ ከም ደጋፍን ከም ኣሰልጣንን ኢኻ ነርካ ክበሃል ከኣል እዩ ማለት እዩ። እወ፣ ኣብቲ ዝነበርኩሉ ታሹ ከም ኣማኻሪ ናይታ ክራይ ኣባይቲ ኣብ መለቱ ከዓ ከም ኣማኻሪ ምስ ኣስመራ ቢራ እውን ከም ኣማኻሪ ኮይነ ዝሰርሕ ነይረ። ከም ደጋፊ እየ ዝፍለጥ ነይረ። ጽቡቕ። ሕራይ፣ ሕጂ ኣብ ቅድድም ብሽክለታ ቅድሚ ናጽነት መጀመርያ ደጋፊ ናይ ፍጹም ጊሎም ኢኻ ነርካ። ብድሕሪኡ እውን ናይ የማነ ተኸስተ፣ ነፍሲ ምሓር የማነ ተኸስተ፣ ብድሕሪኡ ከምኡ እንዳቐጸለኻ ናብ በዓል ዮናስ ዘካርያስ እዩ እሞ፣ ዝበዝሕ ሰብ ሕጂ ብፍላይ ድሕሪ ናጽነት ንዓኻ ዝፈልጡኻ ሲ ደጋፊ ናይ ቴለ፣ ናይ ዮናስ ዘካርያስ እዩ ዝመስሎም። መጀመርታኻ ደገፍካ ካበይ እዩ ዝጅምር? ናብ መን ኢኻ ከበጺሕካ ከምኡ እንዳበልካ? ኣብቲ ኣመጻጽኣ ክብል ከለኹ ንፍጹም ጊሎም ብቦራታ ፈትዎ ነይረ። ምክንያቱ ከምኡ እውን ዳንኤል ተኪኤ። ምስ መን ጋንታ ነይሩ እስከ? ፍጹም ጊሎም ምስ ዙላ እዩ ነይሩ። ዙላ፣ ዳንኤል ተኪኤ ከዓ፣ ድቓላ ዳንኤል ተኪኤ፣ ድቓላ ሓዉ ንዮናስ ተኪኤ ማለት እዩ። እዎ። ንሱ ሓያል ቦላቲሳ እዩ። ካብ ገዛ ማንያ ዝመፁ እዮም። እቲ ቦላቲሳ ናቶም ብጣዕሚ የኽብሮ፣ ይድንቖም ነይረ። በረኸ ብርሃን ዝበሃል ነይሩ ገዛውትና። ብኦም ተመርኪሰ ናብቲ ናይ ብሽክለታ ቅድም ኣትየ። ተስፉነይ ዝበሃል ወዲ ሓስሓስ ምስ በዓል ኣብርሃም ዙላ ገዲ ማለት እዮም። ከምኡ በዓል ዘርኣጋብር ሰላም ቢሉ ዝነበሩሉ ግዜ እዩ። ግን እቲ ቀንዲ ስምዒት ዝሓዘኒ ኣብቲ በዓል ዘርኣጋብር ሰላም ቢሉ ዝነበሩሉ ግዜ ተጸጊዐ እየ ነይረ። ካብ 83 ዝመሰጠኒ ግን ናይ የማነ ተኸስተ ኣመጻጽኣ ብጣዕሚ ጽቡቕ እዩ ነይሩ። የማነ ተኸስተ ክድግፍ ክኢለ ማለት እዩ። ስጋዕ 82 ዝነበሩሉ ግዜ ግን ንፍጹም ጊሎምን ዳንኤል ተኪኤን ብስርዓት እየ ዝገልጾም ነይረ። ምክንያቱ እቲ ቦላቲሳ ናቶም ዕንክሊል ሒዝና ከይተረፍና፣ ዕንክሊል ሒዝና ሲ ንጎይ ኢና ቦላቲሳ ገለ ንብል ነርና። የማነ ተኸስተ ንዝክሮ፣ ሰላም ቢሉ ንብሎ፣ ዘርኣጋብር ንብል። ሕጂ ቦላቲሳ በረኸ ብርሃን ንብል፣ ሓደ ዝስዕም ድሕሪ ኢኻ በረኸ ብርሃን ትብሎ፣ ስቕ ኢሉ ዝኸይድ ተኾይኑ ግን ሕጂ ብኸምኡ ኢና እቲ ታሽሙ ኣትዎ ነይረ። ግን ካብ 1983 ግን ኣብ ክራይ ኣባይቲ 84 ብዝበልፅ ኣብ 84 እዩ፣ ካብ 84 እዩ ክፍለጥ ክኢለ ማለት እዩ። ወዲ ጊሎም ዝወሰደላ ሻምፒዮና 1984 ካብኡ ንጀው ፍሉጥ ኮይነ ማለት እዩ። ሓደ ካብቶም ዕሉላት ደገፍቲ እንዲኻ ትፍለጥ። ከማኻ ዝኣመሰሉ እውን ደገፍቲ ነይሮም እዮም። ነቲ ስፖርት ኣብ ምድማቕ፣ ሓያልነት ኣብ ምፍጣር ጋንታታት ልዑል እጃም እዩ ነይርዎም። ደጋፊ እንተልካ ከዓ ፍርቂ ዓወት ናይ ጋንታ እናተባሂለ እዩ ዝጥቀስ፣ ወይ 12 ተፃዋታይ። እስከ ናይ ቅድምን ናይ ሕጅን ዘለዉ ደገፍቲ ከመይ ተነፃፅሮም? ነቶም ናይ ቀደም ትዝክሮም ደገፍቲ ኸ ወይ ትፈልጦም ኣለዉ ዶ ክትጠቕሰልና ትኽእል? እዋ፣ ኣብቲ ናይ ቀደም ኣብ ብሽክለታ እንድሕር መፂኻ፣ ኣብ ክራይ ኣባይቲ እንድሕር መፂኻ፣ ፊናስ፣ ጓንዴ፣ ኣይፋ፣ ወዲ ዓሊ ሓራት ባፅዕ ዘሎ ሕጂ፣ እዚኦም ደገፍቲ ነይሮም ኣብ ክራይ ኣባይቲ ማለት እዩ። ኣብ ክራይ ኣባይቲ ማለት እዩ። ቅድም ብሽክለታ። ኣብ ቅድም ብሽክለታ። ኣብ ኣድሪስ ተመፂኻ ሊንጎ፣ ጓንጉሎ ደባሻውል ሕጂ ዓዲ ኣቤቶ ዘሎ፣ ከምኡውን ኣቡን ተስፋይ ዳንኤል፣ እዚኦም ዕሉላት ደገፍቲ ኣብቲ ጋንታ ነይሮም። ኣብ ቀይሕ ባሕሪ እንድሕር መፂኻ ከዓ ከም በዓል ወዲ ሑፃ፣ ፍሳይ ወዲ ሑፃ ማለት እዩ፣ ወዲ ማርያና ክብሮም፣ በዓል ኔቢ ኣርኣያ፣ ከምኡውን ኣቶ ፍሳይ ባርበረኸት፣ እዚኦም ዕሉላት ካብቲ ቦታ ደይወፁ ዝነበሩ ሽዑ ግዜ ማለት እዮም። ብዙሓት እውን ክህልዉ ይኽእሉ እዮም። በዓል ጆን ዝብሎ ነይሮም፣ ግራውሊኮ፣ እዚኦም እውን ኣብቲ ስታሽን በዓል ተስፋይ ሃይሉ ዝበሃል ነይሮም ናይ ኣዱሊስ። ብዙሓት ደገፍቲ ክህልዉ፣ ካብቶም ዝዝከሩ ነበርኩ ግን እዚኦም እዮም። ኣብ ኩዕሶ እግሪ እንተመፂኻ እውን ብጀካ ናተይ ናይ ጋንታና፣ ኣብ ጋንታና ኣነ ጥራይ ደጋፊ ነይረ ሽዑ ግዜ። ናይ ዝፍለጥ ናይ ኣስመራ ቢራ ዝድግፍ ኣነ። ኣብ ቀይሕ ባሕሪ ተመፂኻ ግን ጊላይ በኹረ፣ መብራህቱ በኹረ፣ እዚኦም ክልቲኦም ኣሕዋት፣ ከምኡውን ፍሳይ ወዲ የማነ፣ ወዲ ዛይድ፣ ጓንዴ። ጓንዴ ሕጂ ናይ ንጎ ምሳይ ክራይ ኣባይቲ ውዒሉ፣ ናይ ምሸት ምስ ቀይሕ ባሕሪ እዩ። ቀይሕ ባሕሪ ማለት ኣለዋ፣ ንፋጠጥ ኢና ኩሉ ግዜ። ንጎ ብሽክለታ ውዒልና ኣብ ኩዕሶ እግሪ ኢና ንኸይድና። ጓንዴ ሕጂ ካብቶም ዕሉል ደጋፊ ናይ ቀይሕ ባሕሪ እዩ። ሕጂ ከባይና ኣነ ማለቲ ቀይሕ ባሕሪ ክትስዕረኒ ኣይደልን እየ ኩሉ ግዜ። ምክንያቱ እቶም 75% ዝብለካ ኣለኹ ደገፍቲ ቀይሕ ባሕሪ እዮም። ብዝኸድካ ከይድካ ትማሊ ዝገበርናካ ክብሉካ ስለ ዝውዕሉ እሶም ክስዕሩ ኣነ ኣይደልን እየ። ኣብ ቺፖይንት መፂኻ እውን በዓል ተስፋይ እንዳድስቲ ኣብ ፋብሪካ ኣብዚ ናይ ከባቢ መደበር ዘሎ ወዲ ባህታ፣ ወዲ መሓሪ፣ ኣቦይ ሓድሽ ትብሎም ኣሎ። ሕጂ ኣብዚ ናይ ኣብ ናባጊዕ ገለ ዝመፁ ኣቦይ ሓድሽ ኣለዉ። ኣብ ኣዲስ መፂኻ ነብስሄር ብርሃን ሃብተስሉስ፣ ሊንጎ፣ ወዲ መሓሪ ብርሃነ፣ ኣካኖ ዝብሎ ኣሎ ሓደ። ኣብ ፖሊስ መፂኻ ከዓ ሃይካ፣ ምስጦፋ እዚ ሓዝሓዝ ዘሎ ናይ ሕጂ ኣማኻሪ ናይ ዕጥቂ ዘሎ እዚኦም ነይሮም። ሕጂ እዚኦም ደገፍ መለለይ ነይሮም። ካብቲ ሓደ ዘሐጉሰካ ኣብ ቀይሕ ባሕሪ እንድሕር መፂኻ ፍሉጣት እዮም እዚኦም። ሕጂ እዚኦም እንድሕር ዘየሎም እንታይ ኮይኑ ኢሎም ኮይኑ ቁልሕ ምልሕ እዮም ዝብሉ ሰብ። ኣነ እንድሕር ዘለኹ ማለት እንድሕር ኣሎ ኮይኑ ኣበይ ደኣ ከይዱ ድቢ እዮም ዝብሉ። ይፅሙ። እታ ጋንታ የላን ገለ ገለ ብሎም ሸበሉን። ሕጂ ንሕና እታ ምሳሕ ኣማይ ኣክመን ኣብኡ ፓይኖ ኢና ንበልዕ ኢና ኣብቲ ድንሽ ኣብቲ ከባቢ ና ችቸራ ውሽጢ ኣብኡ ኢና ንበልዕ ኢና። ሕጂ እቲ ፍቕሪ ስፖርት ዘንቆሎ ሙሉ መዓልቲ ኢኻ ኣብ ስፖርት ኣብ ካብኡ ሳይትወፅእ ኣብ ካልእ ቦታ ካልእ ኣይትኸይድን ኢኻ። እንድሕር ደኣ ብንጎ ወፅእ 6 ወፂአ ኣለኹ፣ 6 ምሸት እየ ዝምለስ ንገዛ። እንድሕር ተሳዒረ ትኽኢለ ዝድቅስ ኣደይ እውይ እዚ ወደይ ተሳዒረ መፂኡ ኣሎ እያ ትብለኒ ነይራ። ሕጂ ኣደይ ብጣዕሚ እየ ዝፈትዋ፣ ኣባይ ብጣዕሚ እየ ዝፈትዋ። እውይ ተሳዒረ መፂኡ ኣሎ። እንድሕር ስዒራ ከዓ ፀጊረ መፅእ ገፈፍፍ ናልኩ ኣቱ ገዛ ንስሓቅ ገለ መለ ዋይ ሎምላ ስዒርና ስዒሩ ኣሎ ማለት እዩ ገለ ኢላ ኣደይ ከሎ ክትፈልጠኒ ኣብ ደገ ሕጂ። ስለዚ ኣብ ግዜ ደርጊ ዝነበሩ ተጠንቀቕ ከይቀትሉካ ሰዓት ሕለፍ ከይሃርሙኹም ገለ ገለ ኣደይ። ብስፖርት ግን ከም ዝብለካ ኣለኹ እቲ ፍቕሪ ናይ ስፖርት ማሕበራዊ ኣብ ስፖርት ዝነጥፍ ሰብ ኣይኣርግን እየ ዝብሎ ኣነ። እሱ ሓደ ካብቲ ብልጫና ማለት እዩ። ዘየረገካ እውን እሱ እዩ። እሱ እዩ ካብቲ ዘየረገኒ ክብለካ ዝኽእል። ፅቡቅ። ሕጂ ዋላ ድቢ ዓውዓው ኢኻ ትብል ኣብቲ ስታድዮም ክንሰምዓካ ከለና ኣብቲ ንሕና ዘርከብናሉ ማለት እዩ ክንርኢ ኣብ ዝኸድናሉ ዓውዓው ኢኻ ትብል። ብጣዕሚ ኢኻ ዓው ትብል። እቲ ድምፅኻ ሲ ክሳብ ኣብቲ ማእከል ሜዳ እዩ ዘስምዖም ነቲ ልዕሊ ኣሰልጣኒ። ሓቀይ? እዋ፣ እሱ ዓው ዘብል እንታይ ምስለካ ናተይ ኣነ ካብ ፕሮተስታንት ካብዚ ኢቫንጀሊካል ቸርች እየ። ካብ ንእስነትና እቲ ኳየር ዝበሃል ናይ መዝሙር ኣብቲ ዝግበረሉ ዝነበረ መሃር ትምህርቲ ሰንበት ሳንደይ ስኩል ዩዝ መንእሰይ ኣብቲ ናይ መሃር መንእሰይ ዝግበረሉ ዝነበረ ኣብኡ መዝሙር ንመሃር ኢና። እቲ ድምፂ ሓደ ካብኡ እቲ ቮካል ናተይ ድምፂ እቲ ድምፂ ካብኡ ደምፃኽዎ እየ። ሕጂ ማዕቢሉ ማለት እዩ። ሕጂ እቲ ድምፀይ ረጒድ ቀጢን ከም ድሌት እየ ዝገብሮ ማለት እዩ። ቀያይሮ ማለት እዩ። ተማሂረ ማለት እዩ። ሕጂ በዓል ፀጋይ ቀሺ ገረላሴ ዝበሃሉ በዓል ሶም ዝመሃሩና ቀደም ማለት እዩ። መሃር እቲ ኳየር ድምፂ ሕጂ ካብኡ ስለ ደምፃኽዎ ድምፀይ ቀስ ኣይብልን። ዓው ኢለ ጀሚረ ሰዓትን ፈረቓን ከኣ ይልፍልፍ። እንታይ ደኣ ድምፃዊ ክትኮን ዘይከኣልካ? ድምፃዊስ ምኾንካ ዶ ነይርካ? ኣይፈተንኩን እምበር ምኾንኩ በዚ ድምፀይ ኢላ ብዙሕ ሰብ ኢሎም በቃ ብቻ ሃገራዊ መዝሙር ክዝመር ከሎ ኣነ ፍሉይ ዝኾነ ናተይ ሃገራዊ መዝሙር ክዝመር ከሎ ኩሉ ሰብ ይትሕጎስ ይምሰጥ እቲ ናተይ ኣዘማምራ ማለት እዩ። ምክንያቱ ካብቲ ንእስነተይ ከም ዝብለካ ኣለኹ ድምፂ ቀዳማይ ደሃይ፣ ካልኣይ ደሃይ፣ ሳልሳይ ደሃይ፣ ራብዓይ ደሃይ ዝበሃል ተማሂረ ዝመፅእ እቲ ድምፀይ ፍሉጥ እዩ። ከም ድሌተይ ከኣ ዝጥቀመሉ ማለት እዩ። ዓው ኢለ ከኣ ታች ዝገብር። ፅቡቅ። ሓራይ ሓራይ ድቢ እዚ ከምዚ ክትጠቕሶም ዝፀናሕካ መቸም እቶም ናይ ቀደም ዝነበሩ ደገፍቲ ዝፍለጡ ሓደ ብሓደ ዘኪርካዮም ሰኒድካዮ እውን ፀኒሕካ ኣለኻ። ፅቡቅ ኣጋጣሚ እዩ። እስከ እስኻ ከም ናይ ሞሎት ደጋፊ ኣብ ዝነበረካሉ ኣንፃር ጋንታ ናይ ሞሎት ዝነበሩ ደገፍቲ ወይ ኣብ ቅድም ብሽክለታ ክኾኑ ይኽእል እንታይ ተፃብኦታት መፃካ ነይሩ? ገለ ናይ ምፍርራሕ ዶ ዝኾነ መፃካ ነይሩ? ከመይ ከምዚታት ኣጋጣሚታት ኣሎ ድዩ? ኣነ ንክገርመካ ኣነን ሊንጎን ዝተባሃለ ሕጂ ነፍስሄር ሊንጎ ሞይቱ ኣሎ ምስኪን ናይ ኣዱሊስ እዩ። ማእኸል ኢና ንኣቱ ቱታና ንገብር መለለይ ነይርና ቱታ ንኣቱ ይፃረፉ ገለ ኣነ ሓሲበኩም ኢለ ሽት ኢለ ብእግሪ ሽት ኢለ ዝኸይድ ኣነ ምክንያቱ ካልኣይ ሽት ኢለ ኣይምልሰሎም እየ። ሓሲበኩም ሓሲበኩም እየ ዝብሎም ኣነ ሕጂ ምክንያቱ ብዙሕ ፃረፉ ገሊኦም ገለ ይብሉ ገለ መላጡ ገለ ማረጊ ዝብሎ ገሊኦም ዋላ ብኢደይ እውን ፃረፉ ናታ ከምዚ ገለ ብሉኒ ሓሲበኩም እየ ዝብሎም ኣነ ምክንያቱ ኢደይ ስማዕ ኢለ ቆሪፀ እያ። ትም ሰላም ትዕድል። እቲ ኣብኡ ከለኹ ስቕ ኢለ ዝኸይድ ኣነ ሓሲበኩም ኢለ ዝኸይድ ይሓርቁ ሕጂ። ሓደ መዓልቲ ሲ ሓደ ሲ የናስ ዕርዋ ኣንድራስ ዝተባህለ የናስ ዕርዋ ሲ ኣብቲ ባር ኤክስፖ ኣብኡ ማይ ክሰቲ ስፕራይት ገለመለ ተሓጒሱ ቲፎዞ ገለመለ እስኻ ሲ ይብለና ዕርዋ እንታይ ኢኻ ዝብል ኣንተ ሽት ዝበልካና ኢሉ እንታይ ኢኻ ኢልካኒ ኢለ ፀሪፍኒ ኣታ ቆላፂ ኢዱ ኢልና ኣይሽዑ እታ ቆላ ኢሉ ሲ ሽት ኢለዮ ኣብ ቆላ ተጎደስኩ ሽት ኢለዮ ማለት ማዚ ጥዑይ ነይረ ማለት እዩ ኣነ ሽት ኢለ ሓሲበካ ገለ ኢለ ከይደ ስዋ እንታይ ኢኻ ዝበልካኒስ ሕጂ እውን ቆላፂ ኢኻስ ንመን ኢኻ እንታይ ኢለዮ ንዓኻ ኢሉ ውይ ነብስኻ ኣውፂኻ ኢለዮ ንዓኻ እናበለሲ ካብቲ ፍርሒ ታሽስ ነብስኻ ውይ ነብስኻ ኣውፂኻ ኢለ ገዲፈ ከይደ ሕጂ ዝወዲ ሓሪቑ ስሒቖሞ ተሰብ ብኣ ሕጂ ዓርከይ ኮይኑ ትሰብ። ኧረ ድቢ ዝኸበርኩም ተኸታተልትና ብምኽንያት በዓል ቅዱስ ዮሃንስ ዝተዳለወ ትሕዝቶታት መደብ ማእገር ኢኹም ትከታተሉ ዘለኹም። ዕላል ምስ ሓደ ካብቶም ቅድሚ ናጽነትን ድሕሪ ናጽነትን ዕሉላት ደገፍቲ ዝነበሩ መምህር ሳምሶም ሰሎሞን ድቢ ኢና ዕላል ነካይድ ዘለና። ገና እውን ዕላልና ቀጻሊ እዩ። ሕራይ ሳምሶም፣ ምናልባሽ እውን ከይጠሚ ፍሩታ ክረምቲ ቀሪብና ኣለና እንዳበላዕኻ። ሳምሶም፣ እታ ኣብ 1983 ዝደገፍካያ ጋንታ ሙሎቲ፣ ኣብዚ ሕጂ እዋን ኣስመራ ቢራ ትጽዋዕ ዘላ ማለት እዩ፣ ድሕሪ ክንደይ ዓመታት ኣብ 2007 እያ ዋንጫ ሻምፒዮን ዓቲራ። ዝበዝሕ ብሉጻት ተጻወቲ ወይ ናይ ኣባላት ሃገራዊት ጋንታ እናሃለውዋ ዝበዝሕ ግዜ ካልኣይ ኣብቲ ሳልሳይ ደረጃ እያ ትወጽእ ነይራ። ድሕሪ እዚ ንብሎ ዘለና ዓመታት እያ ኣብ 2007 ሻምፒዮን ኮይና። እዛ ኣጋጣሚ እዚኣ ንዓኻ ከመይ ትዝክራ? ኣነ ብጣዕሚ እየ ዝገርመካ። ኣነ ከምዚ ዝብለካ ዘለኹ ሲ፣ ዋላ እቶም ዓበይቲ ዝፃወቱ ቀይሕ ባሕሪ፣ ቺፖሊኒ፣ ኣዱሊስ እንዳተፃወቱ ከላ ንዕአን ስዒራስ ብናኩራ፣ ብዙላ፣ ብኽርቢት፣ ብእንዳኺሻ ትሰዓር እታ ጋንታ እያ ዝብለካ። ብሉፃት ትሽዓተ ተፃወቲ ክልተ ቦርቴረ ዘለዎ ኣብ ሃገራዊ ጋንታ ተምርፅ ብከምዚኦም ትሰዓር። ካብቲ ዘሕዝነካ ኣብቲ ተሪኢኻ እቲ ታንቲ ወፂኡ ዘሎ ስኬጁል ናይ ሻምፒዮንነት ተረጋጊፅካ ኣርባዕተ ግዜ ካልኣይ ገለ ዝወፃትላ፣ ሳልሳይ ዝወፃትላ። ቀዳማይ ግን ድሕሪ ክንደይ ካብ 83 ክሰግር ከላ ምስ ወሰደት ድሕሪ 27 ኣብ 2007 ክብሮም ክብሉ ኣሰልጣኒ ማለት እዩ ሻምፒዮና ብምዃና፣ ኣነ ክልተ ደቀይ ሒዘ መፅአ ሽዑ፣ ደርማስን ኬብሮን ዝበሃሉ ደቀይ ፍዮሪ ሒዘ መፅኦም ንክልቲአን ጋንታታት ባድላ ገይረ መፅአ ኣነ፣ እቶም ቱታ ገይርና ንክልቲኦም ጋንታታት ዕምባባ ሂቦሞም ኣብ ታሽዓይ ግዜ ሂቦሞም። ድሕሪ ፀወታ ጀሚሩ 1-0፣ 1-1 ኮይና ቢንያም ናትና ምስ እተዋ ካልኣይቲ ኣብ ምውዳእ ገፅ እዚ ኩሉ ሰብ ኣንፃረይ ዝነበረ ብምሉኡ ቲፎዞይ ኮይኑ። እቲ ካልእ ሰብ ማለት እዩ ቲፎዞይ። ከም በዓል ብርሃን ሃብተስሉስ ኣጆኻ ክትወስዳ ኢኻ ኢሎም ጥራይ ይብሉ። ምክንያቱ 27 ዓመት ክልተ ግዜ ሓንሳእ ብኣዱሊስ ክልተ ዕድል ሒዝና ኣቲና ካብ መቐለ መፂና። ሓንሳእ ምድላው ምግቢ ቀይሕ ባሕሪ ካብ ኢድና ወሲዶም ዋንጫ። እዚ ሕጂ ብስርዓት እዩ ዝስምዓኒ ነይሩ። እታ ሽዓ መዓልቲ ፍልይቲ ዝገበረታ ንዓይ ድሕሪ 27 ዓመት ብምውሳደይ ጠንቀልዓል ኢለ ወሲድናያ ዋንጫ ኢለ ምስ ባድላይ ተሳሊመያ ንመሬት። ምክንያቱ ነቢይ ወልደ ማርያም ዘኪርዮም ድሕሪ 30 ዓመት መፂኦም ኣብ ኤርፖርት ንመሬት ተሰለሙ። እዋዕ ኣምላኽ ተመስገን እዚኣ ዝገበርካለይ ኢለ ተሳሊመ ኣብ ስታዲየም ኣስመራ። ኣብ ስታዲየም ኣስመራ ተሳሊመ ብስርዓት ብግቡእ ተሳሊመ። እዚ ኩሉ ሰብ ስሒቑ ደቀይ ጠፊኦም ንሽዑ። ከመይ? ዋንጫ ክወስድ ኣነ ምስኦም ከይደ ደቀይ ተሓዋዊቱ ሰብ ዝብሎ ኢሉ ዝፈልጥዎ ነገር የብሎምን። ጠፊኦም። ሓር ትኩስ ዝበሃል ሓወይ ኣሎ። ሓዊ ትኩስ እዩ፣ ትኩስ ሓዊ ኢሎም ናብ ትኩስ ወሲዶሞም። ትኩስ ሚኒባስ ገይሩ ንገዛ ኣምፂኦም። ታሕቲ ኣነ ድሕሪ ሰለስተ መዓልቲ ገዛይ ተመሊሰ። ፍልይቲ ኣጋጣሚ እያ ንዓኻ። ኣጋጣሚ እያ እዚኣ ንዓይ እዛ ናይ 2007 ዝወሰድናያ ዋንጫ ማለት እዩ። ነፍሱ ይምሓሮ ሞት ናይ የማነ ተኸስተ መቸም ኣብ 1992 ኣብ ሱዳን ዘጋጠመ ንኹሉ ኣፍቃር ስፖርት ተሰሚዕዎ እዩ። እስከ ብዛዕባ የማነ ተኸስተ ክነዕልል። የማነ ተኸስተ ኣብ ሓደ ኣጋጣሚ ኣቦኡ ዓሪፎም ኣብ ዝነበረሉ ግዜ ዘጋጠመት ፍጻመ ነይራ። ከመይ ትዝክራ እዚኣ ድቢ? ኣነ ንክገርመካ ናይ የማነ ኣብ ሰማንያታት ኣቦኡ ሞይቶሞ ብጣዕሚ ጽቡቅ እዩ ዝመርሕ ነይሩ። ሽዑ ግዜ የማነ ተኸስተ ብውድድር እዩ ነይሩ። ኣቦኡ ሞይቶሞ ኣይመጽን የማነ ገለ፣ የማነ ቲፎዞ ብዙሓት እዮም ነይሮም ሽዑ ግዜ። ብፍሉይ ማለት ካብ ጫት ናብ ጫት ተበልካዮም እኮ የማነ ተኸስተ ዝብሉ እዮም ነይሮም። ነይሮም ናይ ኣዱሊስ፣ ነይሮም ናይ ዳህላክ፣ ነይሮም ናይ ክራይ ኣባይቲ፣ ብዙሓት እዮም እቶም ቲፎዞ። ግን ናይ የማነ ተኸስተ ፍሉይ ዘብሎ ነይሩ። ምክንያቱ የማነ ተኸስተ ኣብ ሽዑ ግዜ ኣቦኡ ሞይቶሞስ ኣብ ሳልስቲ መፂኡ። ሕጂ ንክትጅመር 5 ደቂቕ ገለ ተሪፍዋ። ሰብ ሕጂ ኣይመፅን ድዩ ድብል? ኣይመፅን እዩ። ክራን ኺድ የማነ ዘይብላ ገበል ዘይብሉ ገለ ኢሎም ገሊኦም ክወፁ ገለ መለ ደዊሎም ተደዊልዎ ግዲ ኮይኑ ነፀልኡ ድርቢ ኣቢሉ ብሽክለቱ ልዒሉ መፂኡ። ክመፅእ ከሎ ትጅመር ከላ ብታሕቲ ባር ኣዲስ ኣበባ ብታሕቲ ብኡ ተበጊሱ። ወዲ ሓወቦይ ሓንሳ ኣፅንሓያ ኣፅንሓያ ጥራይ ይብል ብታሕቲ የማነ። ኩሉ ሰብ ፊሽካ ገይሩ ጫውዒት ፖሊስ ሓለዋ ነበሩ። ኣንዴ ኣንዴ ዝብሉ ፖሊስ ነበሩ። ምክንያቱ ደገፍቲ የማነ ተኸስተ ብዙሓት ዋላ እቶም ዋርድያ ዝገብሩ ደገፍቲ የማነ ተኸስተ ይብሉ። ሽዑ ሓንሳብ ገለ ሓንሳብ ገለ ገለ ተባሂሉ ወዲ ሓወቦይ ሓንሳ ኣፅንሓያ ጥራይ ይብል የማነ ተኸስተ። ኩሉ ሰብ ኦ ገለ ኢሉ ኣትዩ እታ ዋንጫ እቲኣ እሱ ወሲድዋ፣ የማነ ተኸስተ ወሲድዋ። ሞት እዩ ሕጂ። ብድሕሪኡ ኣብ 2002 ናይ መላእ ኣፍሪቃ ናይ ኦል ኣፍሪካን ጌም ናይ ምክልኻል ትኸይድ ነራ ጋንታ ናታ ኣሰልጣኒ ነጋሽ ተኽሊት ነይሩ። ነጋሽ እውን ከምኡ ልክዕ ንዓ ተዘኻኽር ኣቦ ሞይቶሞ። ኣቦ ሞይቶሞ ኣብ ሳልስቲ፣ ረቡዕ ሞይቶሞ ዓርቢ ንኬንያ እዩ ነይሩ እቲ ውድድር። ዋይ እንታይ ደኣ ክገብሩ እዮም ሃገራዊት ጋንታ ናናስ ሓዘን ገዲፉ ናይ ኣቦ ሞት ገዲፉ ንኬንያ ከይዱ ዋንጫ ወሲዱ መፂኡ። ሕጂ እቲ ስፖርትን ዘንቆሎ ዘንቆሎ እዩ። እቲ ሓጎስ፣ ፍቕሪ፣ ጓሂ ኩሉ ብሓንሳእ ይኸይድ እዩ። እዚ ካብቲ ሓደ ዘዘክረና ማለት እዩ። ሕጂ ማለት ስፖርትን ሓዘን፣ ጓሂ ገለስ ኩሉ ብሓደ ተሰንዩ ዝኸይድ እዩ። ፍቕሪ ስፖርት ዝስዕረሉ እዋንስ ኣለዎ። ፍቕሪ ስፖርት ዝስዕረሉ እዋንስ ኣሎ። ድቢ፣ እዛ ማህረምቲ ናይ ኢድካ፣ ጸጋማይ ኢድካ ክንደይ ዓመት ጌራ ኣላ? ንኽገርመካ 44 ዓመት ጌራ። 44 ጌራ። ኣጋጣሚ ናይ ወደይ በርዘይ ነይሩ ሽዑ ዕለት 1 ወርሒ 9 2000 ተወሊዱ። ኣብታ ዕለት ታረምኩላስ፣ ታረምኩላ ዕለት ከማ ከዓ ተወሊዱ እቲ ወደይ። ሕጂ መበል 21 ዓመቱ የኽብር ኣሎ፣ ወዲ 33 ዓመት። 33 ዙርያ እዩ። ወደይ 21 ዓመት ይገብር ኣሎ ማለት እዩ። ሕጂ ንዕኡ ብምዝካር ውዒልና፣ ሱስ 44 ገይረ ኣለኹ። ኩሉ ገርሞ፣ እቲ ዝተሃረምኩሉ ቦታ ኣብ በይበይን ዝበሃል ማጨወት፣ ሙሉጌታ በይን ዝበሃል ኣሎ። ንሕና ኮንትራክተር ኣብኡ እየ ተሃሪመ እየ። ሕጂ 44 ዓመት ገይረ ኣለኹ። ብንእስነትካ ከለኻ ኢኻ? ንቆልዓ ወዲ 11 ዓመት ነይሩ ሽዑ። ኣብዚ ሕጂ እዋን ኣቦ ሽዱሽተ ቆልዑ ኢኻ ዘለኻ። እዋ። ኣብ 1997 ከኣ ተመርዒኻ። ጽቡቕ። ተዋሒጥና ዶ? ተዋሒጥና ጽቡቕ ኣላ። ኣብ 1997 መርዓኻ መዓልቲ ኣብ ዝነበረሉ መርዓኻ ረጥሪጥካ ገዲፍካ ናብ ሻምፒዮን ናይ ዞባ ማእከል ዝነበረትላ ዮናስ ዘካርያስ ንመበል ሳልሳይ ግዜኡ ዝወሰደላ ኣብ ሞኖፖልዮ ናብኡ ኢኻ መጺኻ። ባድላኻ ጌርካስ መርዓኻ ረጥሪጥካ ናብኡ መጺኻ። ሕጂ ኣብዚ ዋ እቶም ቤተሰብ እንታይ ኢሎም ይኾኑ ዝብል ስምዒት እዩ ዝመጸካ። እዚ ዕላል ክሰምዓ ከለኹስ እቶም ቤተሰብ እንታይ ኢሎም፣ እቶም ስድራኻ ወይ እንዳ ሓሙኻ፣ ከምኡ ድማ ስእሊ ወሲድካ ዲኻ ናይ መርዓ ወይ ንበዓልቲ ቤትካ እዚኢታት ኣማኺርካያ ዲኻ ከይድካ? ከመይ እያ ነይራ እዛ ፍጻሜ እስከ? ኣብዚኣ ክነግረካ ሓንቲ፣ እታ ዕለት እቲኣ ቅድሚ ሽዱሽተ ወርሒ እያ ተቖጺራ። ኣብ መጋቢት እያ ተቖጺራ። መጋቢት 97 ወርሒ 3 ተቖጺራ። ድሕሪ ሽዱሽተ ወርሒ ኢና ንገብሮ መርዓ ኢሎምና፣ ሕራይ ኢልናዮም። መርዓ ተቋጺርና። ኣጋጣሚ እታ ናይ ሻምፒዮን ናይ ሽዑ ናይ 97 ግን እቲ ዕጫ ድዩ ዋላ እቲ ታሽሙ ገይሮም እዛ ውድድር እዚኣ ሲ ኣብዚኣ ከምዚኣ ክትግበር ኢሎም ወርሒ 97 ናይ 97 ሻምፒዮና ስለ ዘይተገብረ ኣብ ሕዳር ክግበር ይገለ ኢሎም ኣብቲ ጥቅምቲ መጀመርያ ተሓቢርና ማለት እዩ። ሻምፒዮን ከም ዘሎ ተነጊርና እዩ፣ ግን ተነጊርና እታ ዕለት ግን ክትቀየር ኣይትኽእልን እያ፣ ዕለት 2 ኢሎማ። ዋዕ ኢልና መቸም ኣንታ ዮናስ ዓርኪ እሰይ እዩ። ዓርኪ ርእስኻ እዩ ነይሩ ዮናስ። ዓርኪ እሰይ 94፣ ወዲ ቀሺ ሃይለ ዝበሃሉ እዚኦም ብሓንሳእ ኢና ነርና፣ ዓርኪ እሰይ ማለት እዮም እዚኦም። ሕጂ ኣርባዕተ ገይረ፣ ሰለስተ ኣና ጓል ከዓ ሰለስተ መሓዙታ ሰለስተ ገይሮማ ንዓ። ሕጂ ዮናስ ናይ ንግሆ ኮርሳ ክገብር እዩ፣ ሰለስተ ንዚ ዘልባ ማለት እዩ። ሕጂ ሰለስተ ሰባት ኢና ማለት እዩ፣ እታ ንግሆ። ኣብ ናይ ምሸት ዮናስ ዘካርያስ መፅእ ማለት እዩ። ዮናስ ዘካርያስ ክፅበየሉ፣ ዮናስ ዘካርያስ መፅኡ። እቲ ስምዒት ሽዑ ግንፍለ ዝነበረ ምክንያቱ ምስ ሬስ ነርና፣ ናብ ቴሌ ኢና ቀይርና። 97። 97፣ እወ። ሕጂ ነቲ ስፖርት ሓፍ ዘበሎ እዚ እዩ። ምስ ሬስ ኢና ነርና። ባካሪ ናና፣ ባካሪ ኩሉ ፅቡቅ ገብረና ነይሩ። ስራሕ ንእትወኩም ነይሩ ናይ ኤሪትሪያን ናብኡ ኣቲና። ሕጂ ዮናስን ሳሙኤልን ብሓንሳእ ምስኦም ከዓ ተጋዒዘ ኣነ። ሕጂ እቶም ገለ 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 ኣታ በልዓ ክልተ ዚጋ ዶ ገለ ኢሎም ፃረፉ ነይሮም። ኣነ ግን እቲ ሻምፒዮን ናይ ሻምፒዮንነት ምርጋፅ ዝኾነ ኤሪትሪያን ቴሌ ሒዘ ከም ኣማኻሪ ቴክኒክ ምስኦም ኮይነ ማለት ምስ ቴሌ ማለት ኩሉ እቲ ታች ዝግበር ማለት እዩ። ኣብታ ሽዓ ግዜ መርዓ ተቋፂርና ዝነበርና መርዓ ናይ ንግሆ ቤተክርስትያን ንኸይድ። ኣቃላጥፍዋ ጥራይ ድሎም ዘሎ ሕጂ ናይ ንግሆ ሕጂ ኣስመራ ቢራ ዓጂቦምኒ። ኣስመራ ቢራ ሙሉእ ኮምፕሌት ገይሮም በዓል ካሕሳይ ዘጎ፣ መንግስተ ስመርሶ ተስፋንኪኤል፣ በዓል ተስፋንኪኤል ባርያን እዚኦም ዓጂቦም ማለት ኣስመራ ቢራ ካብ ኣሰልጣኝ ጀሚርካ ብምሉኦም ሚኒባስ ምልእቲ መፂኦም ሓደ ዓይነት ቱታ ገይሮም ዓጂቦም ውዒሎም ማለት እዮም። ኣብቲ ሽዑ ግዜ ንግሆ ዝጅመር ሰዓት 11 ከም ዝጅመሩ ፈሊጥና። ኣቀላጥፍዋ ጥራይ እዛ ኮርሶ ክትሓልፈኒ የብላን ጥራይ ዝብሉ ማለት እዩ። ሕጂ ኮርሶ ክንከይድና ገለገለ ብሎም። ሕጂ ወዶሞ እዩ ነይሩ በረኸት ዳንኤል ናይ ፖስት ኦፊስ ማኔጀር። እሱ እንታይ ይብለኒ? ኖ፣ ከመይ ጌርካ ትኸይድ? ኩሉ ሰብ ዓዲምካ። ኖ፣ ንኸይድ ክንሪኦ ኢና ገለገለ ኢና። ዳርጋ 17 መካይን ነይረን። እዚ ኩሉ ደጋፊ ናይ ዮናስ ግን ኣቲና ገለ ብምሉእና መካይንና ማርቼስና ገለ ኢልና ነታ ቆልዓ ናብ ኮርሶ መፂና። ተማሊእካ ዲኻ መርዓትካ? እታ መርዓተይ ገዲፈ እየ መፂአ። ኣፋንያ ንገዛ በለዛ። ሕጂ ኣብኡ መፅእ ኣለኹ፣ እዚ ኩሉ ሰብ ጣቕዒት ከምዚ ዓይነት ኩሉ ሰብ ሓፍ ኢሎም ጣቕዒት ጥራይ በቃ። ክትጅመር ኣርኪብና ኣላ። ፊስካ ገይሮም ዮናስ እብሎ ኣለኹ። ዮናስ ኣብ ኩሉ ተሓጉሱ ዮናስ። ኩሎም ተሓጉሶም ገለ መለ ኣብታ ሽዓ መዓልቲ ፍርቂ ሰዓት ልክዕ ኮፍ ኢሎም። ካባ ገይረ እየ፣ ፃዕዳ ክዳን ገይረ እየ፣ የኣርኩተይ ፃዕዳ ክዳን ገይሮም እዮም። ኣብኡ ኣቲና ኮፍ ኢልና። ጭር ንገዞም ገዛውትና ካብ ገዛና መፁ። ኣንታ ውፅዎ ባበቻም ሰብ በዚሑ ገዛ ገለ ዕለቕለቕ ኮይኑ ገለ። እሞ ኮርሶ ሪኣ ኣሎ ይመፅእ፣ ኮርሶ ሪአ ይመፅእ ገለ። ኮርሶ ሪኢና ግዜ ንወፍረሉ ሰዓት ከዓ ሰዓት 2 እዩ ነይሩ። ዋዕ ግደፉ ገለ ገለ ተባሂሉ ኣነ መፅኦም ንዓ ውፃእ ኢሎም መፅአ ወፅአ። ኣብታ ሽዓ ግዜ ዘይትርስዓኒ፣ ነቲ ሻምፒዮና ሓፍ ዘበሎ ደርፍታት ነይሩ ሽዑ ግዜ። ሰናይ ሰናይ ትብል ነይራ ናይ ሳሚ ብርሃነ። ኣብዚ ኸዚ ከባር ሰናይ ሰናይ ድም ሰናይ ደገፍቲ። ናይ ናስ ደገፍቲ ከዓ መፁ። ገለ ሕጂ እቲ ዕግርግር ኣብኡ ዝነበረ ስምዒት ነይርዎ። ኣብታ ሽዓ ግዜ ከዓ ቀዳማይ የናስ ወፂኡ። ካልኣይ ሰናይ ወፂኡ። ሳልሳይ፣ ራብዓይ፣ ሓምሻይ፣ ሻድሻይ ከዓ ንሕና ወፂና። ሕጂ ሓሙሽተ ሰብ ወፂኡ፣ 16 ነጥቢ ንሕና ወሲድና። ሓሙሽተ ነጥቢ ከዓ ሬድስ ኣምፂኦም። እዚኦም ክዕጠቐሎም ተባሂሉ ንሰሉሳ ተገይራ፣ ንሓሙሳ ተገይራ ኣስቂጠ። ንሰንበታ ግን ከይፈተኹ ወፂአ ሰሙነ። ከይደ ወፂአ ካልኣይ ግዜ ኣብ ሕፅረት ከሎ ከዓ መሊሰ ካልኣይ ግዜ ወፂአ። ሽዓ መዓልቲ ፅቡቕ ውድድር ነይሩ። የናስ ወዲኡ መፂኡ ምሳይ ውዒሉ ናይ ምሸት። ንክገርመካ ብላክ ናይ ቤሎ ስእሊ የብለይን። ኣብዚ ሕጂ ብዘካ ኣብታ እንዳ ጓል ከይድና ተሳኣልናየን። ቴሌኮም ናይ ቤሎ ዝበሃል። ናብቲ ኮርሶ እንዲኻ ሽፍት ጌርካ። ኣብ እሱ ስለ ዝኸድኩ ብኡ ተኣሲ ገይረ። እቶም እንዳ ጓል ከዓ ብስፖርት ፅሉል ተወዳዳሪ ኣብኡ ቲፎዞ ከም ዝኾንኩ ይፈልጡ እዮም። ዋላ መርዓተይ ትፈልጥ እያ። ኣብቲ ግዜ ኣቶ እስቲፋኖስ ዓዲ ሓሙሽተ ዝበሃሉ ማይክሮፎን ሒዞም ሽዑ መርዓትካ ትፈልጥ ድያ ዝትገብሮ ዘለኻ ኢሉ፣ እወ ትፈልጥ እያ፣ ወላዲ ትፈልጥ፣ ዋላ ኣቦ ይፈልጥ እዮም። ገለ ኢለ ብኣወዲ። ካልእ እዚ ሽዓ መዓልቲ እውን ሞሎቲ ፀወታ ነይርዋ፣ ዝሰዓረትሉ ኣጋጣሚ ነይሩ። እስኻ እውን ናብ እንዳ ጓል ገለ ክትከዱ ከለኹም ሃለኽለኽ ኣብ ትብሉ ዝነበርኩም ብዛዕባ ደሃይ ናይ ሞሎቲ ትገብር ነይርካ። ምስ ተዓወተት እውን ንምሸት መፂኦም ቱታ ገይሮም ኣማዕሪጎምኻ እዮም። ከምዚ እውን ዕለል እዩ። እዋ፣ ኣብታ ሽዓ ግዜ ምስ ቻን ጂሰፔ እያ ነይራ። እዛ ጂሰፔ ሓያል ጋንታ እያ። ኣብዚ ከባቢ ትሸረ እዮም ዝርከቡ እሶም። ሓያል ጋንታ እያ። ካብኣ ነጥቢ ምውሳድ ማለት ከቢድ እዩ። ተጥፍያ። ትስዕረካ እያ፣ ተጥፍያ። ኣብ ሽዓ ግዜ ምረቓ ናተይ ግድል ኣለኒ ኮይኑ ኣነ 2-0 ስዒሮም። እናተመለስኩ ከለኹ ሽዑ እቲ ሰዓት 4 እዋ። ኣብያ ጠዋ ብላይ ነቲ ዝመርሕ ማርቸስ ሒዙ ዝነበረ፣ ሓንሳብ ጥራሕ ኢሉ፣ ጋንታ ካሲ ኣዶ ብዜሮ፣ ተመስገን፣ ንኺድ ገዛና። ስእሊ እቲ ናይ ታሽሙ ገዲፍና፣ ገሰብ ጽበየካ ኣሎ ተባሂሉ። ንገዛና። ሓጎስ ብሓጎስ እዩ ነይሩ። ብሓጎስ ኮይኑ፣ ኩላ ሰብ ግን ታዳስ የዕለቕሊቓ፣ 24 ማይ ቤት ነይሩ፣ 12 በዚ፣ 12 በዚ ነይሩ። ኣኺሉ ዶ? ቲፎዞ ቀይሕ ባሕሪ፣ ቲፎዞ ኣዱሊስ፣ ቲፎዞ ሬሲ፣ ቲፎዞ ሬሲ፣ ቲፎዞ ዳህላክ፣ ብምሉኦም እዞም ዓበይቲ ዝበሃሉ፣ ኣብኡ፣ እዞም ኩሎም ደረፍቲ ኣብ ገዛ መፂኦም ማለት እዮም። ስለዚ ኣብ ሽዑ መዓልቲ ብጣዕሚ ተመረቐት መዓልቲ እያ ነይራ። ብኣ ዝጀመርናዮ እታ ውድድር ከዓ ሓፊላ። ኣብ ሰሙነይ ግን ንባፅዕ ወሪደ። ባፅዕ ኣስመራ ነይራ ውድድር። ዮናስ ረዚ ብሽክለታ፣ ሓዳሽ ብሽክለታ ተዋሂቡ ኣብ ባፅዕ። ምስኦም ሓዲረ፣ መርዓተይ ገዲፎም ሰደይ ሓዲራ። እዚኣ ሓንቲ ካብቲ ዝነበረትላ ሽዓ ማለት እዩ። ትርዳእልካስ ነይራ እያ መርዓትካ ደሓን እያ። ትርዳእለይ ነይራ፣ ትርዳእለይ ነይራ። ፅቡቕ። ኣደይ እውን ትርዳእለይ ነይራ። ምኽንያቱ ኣደይ ዘይትፀበየቶ ሲ፣ ሰብ ስድራ ዘይትፀበይዎ። ዋላ ናይ በዓል ሬሲ፣ ናይ በዓል ነጋሽ ቲፎዞ፣ ዕንጨይቲ፣ ዳጉሻ፣ ጣፍ ምፁ ነይሮም። ናይ መለትኹም፣ ዋላ ናይ ኣዱሊስ ቲፎዞ፣ ንዓኻስ ክነሐጉሰካ ኣለና። ምኽንያቱ ሓንቲ ግብረ፣ ኩሎም እዞም ዓርሰ በዓል ጊለ፣ በዓል ሃይለ ገብረስላሴ፣ ሃይለ ገብረስላሴ፣ ዳስጋገር፣ ኩሎም እዚኦም ኣንጻር ኩሉ ቲፎዞ ግን ንዓይ ፍቕሪ ነይርኒ። በቲ ፍቕሪ ከዓ ኣብ ስፖርት ምሳይ ውዒሎም፣ ዋላ ኣንጻር ኩሉ እምበር ምሳይ ውዒሎም፣ ሓጊዞምኒ፣ ኩሉ ገይሮም ነይሮም። ኣንጻር ኣጂ ደይ፣ እዚ ወደይ ጽሉል ዝብል ነበርኩ ሲ፣ ብዙሓት ባፈተውቲ ኣለዎ ኢላ፣ ኣርባዕተ ከብቲ ሽዑ ግዜ ተሓሪደን። ሰለስተ ነይራ፣ ሓንቲ ግዜ ዘርባ ነይራ፣ ራብዐይቲ፣ ሶኒ ንጎ ተሓሪዳ፣ ሰለስቲአን ተወዲአን። ምኽንያቱ ኩሉ ብምሉኡ ሽዑ እቲ ቲቸሮ ነበረን። ኣብ ሜዳ ብሽክለታታት ኩሉ ንገዛና ይመፅኡ። ስለዚ ኣዕለቕሊቑ፣ ኣዕለቕሊቑ። ወላ ሓንቲ ዝግበር ነገር የለን። ፅቡቕ፣ መኻላይካ እብሉኻ እንድዮም ኣዕሩኽትኻ፣ ኣብ ማሕበራዊ ህይወት ናይ ደቂ ሰባት ትሳተፍ ኢኻ፣ ኣብ ዝተፈላለየ ንጥፈታት ከይድካ ናብ ገዝኦም ትበፅሕ ኢኻ። ሓደ እውን ካብቲ የዕሩኽትኻ ዝድነቕሉን ወይ ሞገስ ዝህቡኻን በዚ ኣጋጣሚ እዚ ሓደ ካብቲ ፅቡቕ ኣጋጣሚ እዩ። Thank you። ኣብ መንጎ ዋልያን ኤልፓን ዝነበረት ናይ ፍርቂ ፍጻመ ጸወታ ትዝክራ ዶ እዚኣ? እወ፣ ዝክራ እዚኣ። ከመይ እዚኣ? እዛ ጸወታ እዚኣ እንታይ መስለካ? ብሓፈሽኡ እዞም ዋልያ ኩሉ ግዜ ዋልያን ፖሊስን ክጻወቱ ከለዉ ኣንተ ቀበሮ ጠባቂ፣ ኣንተ ሸርሙጣ ጠባቂ ንባል ንፖሊስ ነንሕድሕዶም ይጸራረፉ። ዋልያን ኤሌክትሪክ ክጻወቱ ከለኻ ሓደ ቲፎዞም ዝዝክሮ ኣነ ካሕሳይ ገለ ዝበሃል ቀቲሎሞ። ኣብ ኣፍ ደገ ናይ ቀይሕ ባሕሪ ብዋልያ ተቐቲሎም። ሕጂ ፈሪሑ እዮም ነቲ ጸወታ። ኣብቲ ሽዑ ግዜ በርሀ ገብረማርያም ዝበሃል ዳኛ ነይሩ። በርሀ ገብረማርያም ኣብ ዳኛ ማእከል ነይሮም። ናይ ኣውዲቃ መሕበሪ ኣብኣ ተራኺቦም እናተጻወቱ ከለዉ ነታ ጸወታ መሪሕዋ ማዕረ ወጻ። ኣብ ሪጎላ ኣብ ፔናልቲ ኣትዮም። ኣብ ፔናልቲ በረኸት ነብሱ ይምሓሮ በረኸት ዘሚካኤል ኣብ ደገ እዩ ነይሩ። ኣብቶ ቤንች እዩ ነይሩ። ሃሪሞም ገለ በለ ስሒቶም ሃሪሞም ፈርሖም ዘለዉ ሕጂ ካልኦት ደብዳብ እዩ መጺኦም እቶም ቲፎዞ ዝነበሩ። ዋ ገለ ገለ ኣብታ መጨረሻ ሓምሸይቲ ክትረም ከላ እሱ ተኺልዋ። ደረጀ ዝብሎ መጺኡ ተኺልዋ። ስሒቶም። ኤሌክትሪክ ስዒሮም ከለውስ ኣብ ክንዲ ሕጎሱ ሱቕ ኢሎም ፈዚዞም። መጺኡ ኣብስ ቀጥል ቀጥል ብቻ ኢልዎ ሽዑ። በረኸት መጺኡ ተፈራ ተፈራ። ስዒርና ኮይና ገለ ብሎ በረኸት ዋ። ኣንታ በለ ስዒርና ኮይና። ኣንታ ኢኹም ስዒርኩም ክትሕጎሱ ነርኩም ስእሉ ቀጽሉ ቀጽሉ ገለ ኢሉ የቐጽሎም። በረ ገረ ማርያም ነታ ዋልያ ስዒሮማ እታ ጸወታ። ዋልያ ስዒሮማ ንጽባሒቱ ንበረ ገረ ማርያም ዋ። እንታይ ሃይልካ ትማሊ ገለ ኢሎም ዋ። ኣስመራ ኣብ ሕሻ ሓዲረ ኢልዎም ሽዑ። ምኽንያቱ ምቕታል ኣለዎም፣ ምጽላፍ ዝብሉ ፈራሶ ገለ ኣለዋ። ኣብ ሕሻ ሓዲረ ኣስመራ ሓቀ ኢልዎም። ወ ገለ እምበኣ ሕጂ እዚኣ ኣብተን ሓንቲ ንዝክረን ነበርና ማለት እዩ። ሕራይ እስከ ድቢ፣ በለስ ትፈቱ ዶ? በለስ ብጣዕሚ። ብጣዕሚ ትፈቱ ኢኻ? ብጣዕሚ ፈቱ። ስጋ ኸኣ ትፈቱ ኢኻ? ስጋ ይጽለካ እዩ። ይጽለለይ ስጋ። ዘይትፈትዋ ሓንቲ ኣላ፣ ብርጭቕ። እወ። ብርጭቕ ኣይትፈቱን ኢኻ? ብርጭቕ ኣይፈትዋን እየ ነይረ። ብጣዕሚ ከዓ ካብቲ ዝጸልኣ፣ ምኽንያቱ ሓፍተይ ኣብ 1966 ምስ ሞተት ሰብኣይ ኣውቲስታ እዩ ነይሩ። ገዚእዎ ነይሩ ቅድሚ ምምጻእ፣ ንዓ ኢሉ ደምጾ ኢለ፣ ካብ መጠን ላዕሊ በሊዐ ኮይነ፣ ወላላ ኢሉ ነብሰይ ሓሚመ። ብድሕሪ ብርጭቕ ዝበሃል ኣይፈትዋን እየ። ከይፈተኹ ኣብ 1994 ሻምፒዮና ምስ ኮንና ቀይሕ ባሕሪ፣ ቫካሮ ኣብ ሬድሲ ንኩሎም ጨጨዲዱ ሂብና። ኣይበልዓኒ ብሓይሊ ኣብሊዕኒ ሽዑ። ሕጂ ብሓንቲ ታሽ ብርጭቕ ኣይፈትዋን እየ፣ ከምኡ እየ ዘይፈትዋ ሕጂ። ሳምሶም ሰብ ብዙሕ ኣይፈልጠካን እዩ፣ በታ ድቢ እዩ ዝፈልጠካ። እዛ ድቢ ኣብ ደቅኻን ወላዲትካን እንታይ ጽልዋ ኣለዋ? ይፈትውዋ ዶ ዋላ ከመይ እያ? ዋይ፣ ኣደይ መንግስተ ሰማይ ተዋርሳ፣ ኣደይ ብሓልፋ ኣይትፈትዋና ነይራ። ምሳኣ ክንከይድ ወይ ገለ ክንከይድ፣ ድቢ ተኢሎም ዋ፣ ጥዊላ ተደብደብ እያ ትብሎም ነይራ። ሕጂ ኣይትፈትዋን፣ ኣደይ ኣይትፈትዋን እያ ድቢ። ሳምሶም እዩ፣ ኣበይ ከይዱ ሳምሶም እየ ትብሎ ሕጂ። መምህር ዝኾንካ መምህር ዘይትብልዎ ገለ እያ ትብሎም ነይራ ሕጂ። እወ። ደቀይ ከዓ ሕጂ ዋላ ኣብቲ ናይ ችክሊሳ ኣለና ሕጂ እቲ ጻዕዳ ክርስትያን ክኣሪ ድማ ድቢ ተኢልዋ፣ ባባ ድቢ ብላ ኣለዎ። ኣይፈትዋን ደቂ ሕጂ ሳምሶም ዘይብሉ ገለ ኢሎም ሕጂ። እወ። ዋላ ደቂ ባባ፣ ድቢ ብላ ኣለዎ። ሕጂ ደቂ ሕጂ ብኡ ተኣሽሙ። ንስኻ ግን ትፈትዎ ኢኻ። ኣነ ኣብ መጻኢተይ እንዳ ሕጂ ዋላ ኣብ ዝገሽ ኩሉ መገሻታት ብድቢ እየ ዝፍለጥ፣ ተኣሽሙ ይገብር። ድቢ ኪኖቲ ከም ተዓዛቢ ወይ ከም ደጋፊ ብምዃን ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ እውን ከም ሓላፊ ቴክኒክ ብምዃን ሰሪሕካ ኢኻ። ንሃገራዊት ጋንታ መሪሕካ እውን ናብ ጋቦን ከምኡ ድማ ናብ ኖርወይ ኣምሪሕካ ነይርካ ኢኻ። ሕጂ እንታይ ክብለካ ደልየ፣ ንስኻ ከም ቴክኒክ ኣብ ዝነበርካሉ ኣብቲ ሃገራዊ ፌደሬሽን እቲ ናይ ስምዒት ናይ ቲፎዞ ምዃን መልቆካ ዶ? ንኽገርመካ ኣነ ኣብ ቅድሚ ናብኡ ምኽያደይ ዝተፈላለየ ስልጠና ተማሂረ እየ። ከሲብካ ኢኻ። ከሲበ እየ። ምኽንያቱ ስፖርት ብሽክለታ ንዓይ ደመይ እዩ። ዋላ ኩዕሶ እግሪ ኣብ ደመይ እያ። ስፖርት ብዙሕ ባዕደ ሽሙ ኣብ ኣትሌቲክስ እውን ነጥፍ እየ። ኣብ ኮቺን ብኖርዌጅያን ተዋህበ ዲፕሎማ ኣለኒ። ኣብ 1993 ማለት እዩ። ኣብ ላይሰንስ A ደረጃ ናይ ኣሰልጣንነት ኣለኒ። ቀዳማይ ደረጃ A ላይሰንስ ኣለኒ። ኣብ ሌቨል 1፣ ሌቨል 2 ኣድቫንስ ዲፕሎማ ናይ ኮቺንግ ናይ ብሽክለታ ኣለኒ። ኦኬ። ዝተማሃርኩ ማለት እዩ። ሪፈር ዲፕሎማ ኣለኒ። ከምኡውን ፈርስት ሌቨል ያፍ ኣትሌቲክስ ኮቺንግ ተማሂረ ኣለኹ። ፈርስት ሌቨል ናይ ሪፈር ናይ ኣትሌቲክስ ተማሂረ። ናይ ሪጂናል ናሽናል ኮሚሽነር እውን ኮይነ ኣብ ሃገር ውሽጢ ዝግበር መሪሕካ ኣለኻ። ኣብ ሻምፒዮን ኤርትራ ሰለስተ ግዜ ሻምፒዮን ኤርትራ መሪሐ ኣለኹ። ኣብ ማውንቴን ባይክ መሪሐ ኣለኹ። ኣብ ኩሉ ኣብ ሚኒስትሪ ትምህርቲ ዝግበር ዋላ ብሃገር ደረጃ ዝግበር ከም ኮሚሽነር ኮይነ የገልግል ኣለኹ። ንዓይ ብሽክለታ ብጣዕሚ ጠቓሚ እዩ። እዚ ንኖርወይ ዝኸድኩሉ ከማን፣ ናይ ቴክኒክ ኣማኻሪ ኮይነ ን4 ዓመት ብጽጹይ ሓበሬታ ምስ ሳምሶም፣ ምስ የና ዘካርያስ፣ ምስ ወዲ ስሄል፣ ምስ ወዲ ሰመረ፣ ምስ ዝተፈላለዩ ክገሹ ከለዉ ብናተይ ጽማቕ እዮም ዝሓልፉ ነይሮም። ኩሎም እቶም ተጻወቲ ኣነ ዝጸዓኖም ሰሙን ጾም ተረኻኺብና እዚ ውጽኢት እዚ ክንረክብ ክኢልና ማለት እዩ። ኩሎም እዞም ቱር ደ ፍራንስ ገለ ዝኸዱ ነበሩ ዓበይቲ ብናቶም ዳታ ቤዝ ብምሓዝ ኣብ ነቕርቦ ነበርና ዕዉት ዝኾነ ስራሕ ዝሰርሕ እዮም እዞም ኣርባዕተ ኣሰልጠንቲ እዚኦም ዝተፈላለዩ ሃገራዊ ፌደሬሽን። እዚ ኩሉ ክትጠቕሰልና ዝጸናሕካ ስልጠናታት ምቕሳምካ፣ ፍልጠት ትኸስብ ስለ ዘለኻ ኣብቲ ውድድር እውን ወይ ኣብ ናትካ ኣረኣእያ ሓደ ሚዛናዊ ንክትከውን ይሕግዘካ እዩ ፍልጠት ምቕሳምካ ማለት እዩ። ካልእ ኣብ ስፖርት ከም ቲፎዞ ወይ ከም ደጋፋይ ብምዃን ሙሉእ ዕድሜኻ፣ ቲፎዞ ኮንካ ኢኻ። ሕጂ ኣብ ስፖርት እዚ ቲፎዞ ምዃንካስ ዝረባሕካሉ ወይ ዝኸሰብካሉስ እንታይ ኣሎ? ንዓይ እዚ ስፖርት ሓደ ምስ ብዙሕ ሰብ ኣላልየኒ። ስፖርት ንዓይ ኣብ ደመይ ኣትዩ ይብለካ ኣለኹ። ካብኡ ዝረባሕኩሉ ኣነ ፍቕሪ። ፍቕሪ ሕጂ ዮናስ እምበይ ሕጂ ክገርመካ ቲፎዞ ወዲ ነጋሽ እዩ። ግን ካብ ጎኒ ኣይፍለኒ። ስቲል ኣብቲ ናብ ከማን ሓጋዝየ ዮናስ ወዲ እምበይ ኣሎ ማለት እዩ ናይ ሕጂ። ግን ካብቶም ዝሕግዙኒ ሓደ ንሱ እዩ። ኣንጻር ጋንታና ኩሉ እሱ በቲ ፍቕሪ እሱ ካብኡ እዩ ትለይላና ማለት እዩ። ወዲ ኣረጋይ ዝበሃል፣ ምስ ወዲ ኣረጋይ ዝበሃል ነይሩ። ዓርክና እዩ ሕጂ። ሬድሲ ኣነ ኤርቴል ከለኹ ብሓንሳእ ኢና ምስ ይሰዓገኑ። እንታይ ዝረብሓኻ ኣለኻ እንተ ኢሉኒ ግን ፍቕሪ ረቢሐ እዚ ትምህርቲ ወሲደ ዘለኻ ንኮሚሽን ስፖርት ከመስግን ደሊ፣ ንሃገራዊ ፌደሬሽን ከመስግን ደሊ፣ ንኮሚሽን ስፖርት ዞባ ማእከል፣ ከምኡውን መሰረት ህላወ ስፖርት ሃገርና ሚኒስትሪ ትምህርቲ ስለ ዝኾነ፣ እዞም ኩሎም ፈርዮም ዘለዉ ስጋዕ ቱር ደ ፍራንስ በፂሖም፣ ከም በዓል ዳንኤል መርሃዊ ቅዱስ፣ ናትናኤል፣ ኣማኑኤል ገረዝጊሄር፣ ሞሳና ደበሳይ፣ ኦሎምፒካዎች ሞሳና ደበሳይ፣ እዞም ኩሎም ካብ ቤት ትምህርቲ ፈርዮም። ሚኒስትሪ ትምህርቲ እውን እዚ ኩሉ ዝሃበና ዕድላት ነዚ ሚኒስትሪ ትምህርቲ እውን ከመስግን ደሊ ኣብዚ ሕጂ ግዜ ብጣዕሚ እየ ተኣኪበ። እሞ መምህር ሳምሶም ሰሎሙን፣ ስለቲ ግዜኻ ኣኽቢርካ ነዚ በዓል ቅዱስ ዮሃንስ ኣኽቢርካ መጺኻ ኣብ ስቱድዮና፣ ኣዝዩ ሰሓብን ኣዘናጋዕን ዝኾነ ዕላል ከተዕለና ጽናሕካ። ርሑስ ኣውደ ኣመት ምስ ደቅኻን በዓልቲ ቤትካን መላእ ስድራ ቤትካን ከኣኒ ክኾነልካ ይምነ በዚ ኣጋጣሚ እዚ። ሚኒስትሪ ዜና ዝሃብኩም ዕድል የመስግን ደጊመ። ከምዚ ክቕጽል ይላቦ። ካልእ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ ፈተውተይን ደገፍተይን፣ ንሓይልታት ምክልኻል ኤርትራ፣ ንኹሎም መተዓብይተይ ገዛ ከንሻ፣ ነበርቲ ጻዕዳ ክርስትያን፣ ፈተውተይ ደገፍተይ ከም ዝብለካ ኣለኹ እዮም። መሳርሕተይ ኣብ ዞባ በሪኽ ዝርከቡ ብምልኦም ኣብ ጨንፈር ሚኒስትሪ ትምህርቲ ከመስግን ደሊ። ሚኒስትሪ ትምህርቲ ዞባ ማእኸል የመስግን። ዝተዋሃበና ዕድል ቀሊል ኣይኮነን። በዚ ዘለናዮ ክንቅጽል ከኣ ሕጎስ። Thank you። ጽቡቕ። ኣነ እውን የመስግነካ መምህር ሳምሶም ሰሎሞን ድቢ ስለቲ ዕድሜና ከቢርካ ዝመጽኻ የመስግነካ። ዝኸበርኩም ተኸታተልትና፣ ምስ መምህር ሳምሶም ሰሎሞን ዝጸናሓና መደብ ኣብዚ ዛዚምና ኣለና። ምስ ዝቕጽሉ ትሕዝቶታት መደባትና ንሓድገኩም።